ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ንሎሚ ፍልይ ዝበለ ትሕዝቶ ኢና ቀሪብናልኩም ዘለና። 2023 ኤርትራ ሃገርና ኣብ ፖለቲካውን ዲፕሎማስያውን መድረኻት ዝተጎናጸፈቶ ዓወታት ብቓላት ዝግለጽ ኣይኮነን። ክቡር ፕሬዚደንት ኢሳያስ ኣፈወርቂ ኣብ ሩስያ፣ ቻይና፣ ደቡብ ኣፍሪቃ፣ ኬንያ፣ ግብፅን ስዑድያን ዘካየዶ ዑደት ይኹን ካብቲ ዑደት ዝተረኽበ ውፅኢት መዘና ኣልቦ እዩ። ክቡር ፕሬዚደንት ኣብ ዝተረኽበሉ መጋባእያታት ዘስምዖ መደረ ንስለ መደረ ዝቐረበ ዘይኮነ፣ መንግስቲ ኤርትራ ካብ 90ታት ጀሚሩ ንዝጸንሖ ኣተሓሕዛ ጉዳያት ብዝግባእ ዘንጸባረቐ፣ ንድኽመታት ኣህጉራውያን ትካላት ዘቃልዐ፣ ንፖለቲካዊ ኣጠማምታን ኣፈታትሓ ግርጭታትን ዝንቡዕነት ዝኸሽሐ፣ ከም ውድብ ሕብረት ሃገራት፣ ኤውሮጳዊ ሕብረት፣ ሕብረት ኣፍሪቃ፣ ኢጋድ ዝኣመሰሉን ኣብ ትሕቲኦም ዝነጥፉ ንኡሳን ትካላት ክገብርዎ ብዛዕባ ዝግብኦም ምምሕያሻትን ለውጥን ንልዕሊ ሰለስተ ዕቑዳት ብተደጋጋሚ ክሕብር ምጽንሑ ዋላ እኳ ዘይርሳዕ እንተኾነ፣ ሰማዒ ግን ክረክብ ኣይጸንሐን። እንሆ ኣብ 2023 ሃገራት ኣፍሪቃ፣ ርእሲ ሓያላን ሃገራት፣ ዝተፈላለያ ፖለቲካውያን ቁጠባውያን ውድባት፣ ኣነቓቓሕቲ ውልቀ ሰባት፣ ጋዜጠኛታት፣ መራሕቲ ሃገራትን ካልኦትን ደሚርካ ኩሎም ኤርትራ ኤርትራ ክብሉ ይስምዑ ኣለዉ። ስለምንታይ ሎሚ? እንታይ ስለ ዝተፈጥረ? ቀዳማይ፣ ክቡር ፕሬዚደንት ኢሳያስ ኣፈወርቂ ኣብ ቻይና ዘካየዶ ዑደት ምስ መራሕቲ እቲ ሃገር ዝተራእየ ስኒትን ውህደትን ዘስምዖ መደረ ይኹን ምስ መራኸቢ ብዙሓን እቲ ሃገር ዝገበሮ ዝርርብን ንዓለማዊ ፖለቲካዊ ኩነታት ብጭቡጥ ብምትንታን ዘመሓላለፎ መልእኽትን ነቲ ኣብ መንጎ መንግስታት ክልቲአን ሃገራት ንዝጸንሐ ርክባት ይኹን ምትሕግጋዝ ናብ ዝበረኸ ደረጃ ንምስግጋሩ ብክልቲኡ ወገን ዝተራእየን ዝተወስደን ተበግሶ እዚ ኣብ ከም ኣሜሪካ፣ ኤውሮጳ ዝኣመሰላ ሃገራት ዝፈጥሮ ሻቕሎት ብሓደ ወገን፣ ነተን ተታኺሰን ዝጸንሓ ሃገራት ኣብ ምብርባር ዝነበሮ ተራ ድማ በቲ ካልእ ወገን ብቐሊሉ ዝረአ ኣይነበረን። ካልኣይ፣ ክቡር ፕሬዚደንት ኢሳያስ ኣፈወርቂ ኣብ ሩስያ ንኽልተ ግዜ ዘካየዶ ዑደት እቲ ብዝለዓለ ኣቓልቦ ዓለም ዝሰሓበ ምንባሩ ክስመረሉ ይግባእ። ክቡር ፕሬዚደንት ኢሳያስ ኣፈወርቂ ካብ ፕሬዚደንት ፑቲን ጀሚርካ ምስ ዝተፈላለዩ ሰበ ስልጣን ዘካየዶ ክልቲኣዊ ርክብ ይኹን ኣብ ትካላት እታ ሃገር ብዘይ ዕረፍቲ ዝፈጸሞ ምብጻሕን ትዕዝብትን ብዓቢኡ ዘመሓላለፎ መልእኽቲ ብማሕበራዊ መራኸቢታት ክንደይ ትንታኔታት ተጻሒፍዎም። ብፍላይ ክቡር ፕሬዚደንት ኢሳያስ ምስ መራኸቢ ብዙሃን እታ ሃገር ዘካየዶ ዝርርብ እዝኒ ዘለዎ ይስማዕ ተባሂሉ ዝሕለፍ ጥራይ ዘይኮነ፣ መንግስቲ ኤርትራ ነቲ ትማሊ ኣብ ሃገሩ ኣብ ዝሃቦ መግለጺ ንዝዘርግሖ ሓበሬታ ትርጉሙ ዝተጻሕፈሉ ቋንቋን ኣደማምጽኡን ከይቀየረ ብምድጋሙ ንዝተኸታተልዎ ኩሎም ዘስደመመ ምንባሩ፣ እንሆ እቲ ክሳብ ሕጂ ኣብ ማሕበራዊ መራኸቢታት ዝዝርጋሕ ዘሎ መግለጺታት ምስክር እዩ። ክቡር ፕሬዚደንት እንኮ ቁጥባዊ ናብ ብዙሓ ቁጥባዊ ምስግጋር፣ ምምሕያሽ ኣሰራርሓ ውድብ ሕቡራት ሃገራት፣ በይናዊ እገዳ፣ ናይ ውክልና ኲናት ኣብ ዝብሉን ካልኦትን ዝተዘርግሐ ሓበሬታ ክሳብዛ ሰዓት ብዝተፈላለያ ሃገራት ክደጋገም ይስማዕ ኣሎ። ኣብቲ ኤርትራ ኣብ ሩስያ ኣብ ዝተኻየደን ምስ ሃገራት ኣፍሪቃ ኣብ ዝተጋብአ ዋዕላ ክቡር ፕሬዚደንት ዘስምዖ መደረ፣ እቶም ኣብ ዝተፈላለየ ጸገማት ወዲቖም ዝጸንሑ ሃገራት ኣፍሪቃ ሓሳባቶም ብነጻ ኣብ ምግላጽ ዘተባብዐ ምንባሩ ይኹን፣ ድሕሪ ኣኼባ ክቡር ፕሬዚደንት ምስ ዝምልከቶም ሰበ ስልጣን እታ ሃገር ዘካየዶ ርክብ፣ ዝበጽሖ ቦታታት፣ ኣብቲ ሓይሊ ባሕሪ ሩስያ ኣብ ዝወደቦ ወተሃደራዊ ምርኢት ምስታፍ ንልኡኽ ኤርትራ እንታይ ትንታኔ ዘይተዋህቦም? ሳልሳይ፣ ኣብ ደቡብ ኣፍሪቃ ኣብ ዝተኻየደ ዋዕላ ብሪክስ ክቡር ፕሬዚደንት ምስታፉ ጥራይ ዘይኮነ፣ ኣብቲ ጉጅለ ከይወስኸን ከየጋነንን ከም ዘለዎ ዘመሓላለፎ መልእኽቲ፣ ብሪክስ ንዝተበገሰሉ ዕላማ ብዝያዳ ዝድግፍን ዘረጋግጽን፣ ኤርትራ ንመሰረታዊ ዓወት ጉዕዞ ብሪክስ ዝከኣላ ከም እትገብርን ቃል ዝኣተወሉ ምዃኑ ንመን ዘየሰንበደ? ድሕሪ ኣኼባ ብሪክስ ክቡር ፕሬዚደንት ኢሳያስ ንዘመሓላለፎ መልእኽቲ መበገሲ ብምግባር፣ ትካላት መራኸቢ ብዙሃን ደቡብ ኣፍሪቃ ይኹና ኣብ ማሕበራዊ መራኸቢ ብዙሃን ዝነጥፉ ጋዜጠኛታት፣ ኣነቓቓሕቲ ፖለቲከኛታት ዝሃብዎ መግለጺ ይኹን ትንታነ ንዝነበሮ ሚዛን ኣብ እዋኑ ካብ ዘመሓላለፍናልኩም ሓበሬታ ከም ዝተገንዘብኩሞ መረጋገጺ ኣየድልየናን። ራብዓይ፣ ኣብ ኬንያ ኣብ ዝተጋብአ ዋዕላ ክሊማ ክቡር ፕሬዚደንት ኢሳያስ ዘስምዖ መደረ ይኹን ብድሕሪኡ ምስ ውሑዳት መራሕቲ ኣብ ዝተገብረ ዝርርብ ንመርገጺ ህዝብን መንግስትን ኤርትራ ኩሎም ከም ዝርድእዎ ኣብ ምግባሩ ዝተጠቕመሉ ጥበብ ንምስሊ ሃገርና ኣብ ዝበረኸ ዋላ ከም ዘስፍር ዝገበረ ምንባሩ መብርሂ ዘየድልዮ ርእሰ ግሉጽ ነይሩ። ሓሙሻይ፣ መንግስቲ ኤርትራ ኣብ ጉዳይ ሱዳን እውን ፍጹም ምቅያራት ዘይብሉ ሱዳናዊ ሕቶታት ብሱዳናውያን ጥራይ ክፍታሕ ኣለዎ። ምትእትታው ይኹን ብዝተፈላለያ ሃገራት ዝቐርብ መእሰርን መጨበጥን ዘይብሉ ድሌትካን ጥሙሕካን ኣብ ውሽጢ እቲ ሰላማዊ ኣጀንዳ ዝብልዋ ኣንጺፍካ ናብ በሪ ኣማን ንምብጻሕ ከም ዘይከኣል ኣብ ግብጺ ዝተጋብአ ዋዕላ ይኹን ኣብ ኤርትራ ምስ መራሕቲ ሱዳን ኣብ ዝተገብረ ርክብ ዝተደጋገመ መልእኽቲ ምንባሩ ብምዝኽኻር ክንሓልፎም። ዝኸበርኩም ሰማዕትና፣ እቲ ኣካይዳን ኣተሓሕዛን ጉዳያት ዘይተዋሕጠሎም ሃገራትን ትካላትን ኣብ ልዕሊ ህዝብን መንግስትን ኤርትራ ዝተተሓሓዝዎ ዘመተ ምስይጣን ቀይዲ በተኽ ንምዃኑ ዝሓለፈ ምስ ፌስቲቫል ብዝተኣሳሰረ ኣብ ኣሜሪካ፣ ኤውሮጳን እስራኤልን ዘጋጠመን መንግስቲ ኤርትራ ኣብ እዋኑ ዝግብኦ መልሲ ዝሃበሉ ምንባሩ ይዝከር። ድሕሪ ኤርትራ ኣብ ቻይና፣ ሩስያ፣ ደቡብ ኣፍሪቃ፣ ኬንያ፣ ግብጽን ስዑድያን ብመንገዲ ፕሬዚደንታ ዘካየደቶ ዑደትን ዝተረኽበ ዓወትን ኣብ ዓለማዊ ፖለቲካ ዝረአን ዝምዝገብን ዘሎ ሓደስቲ ግን ከኣ ተገዲዶም ዝኣተውዎ ውሳኔታት ንባዕሉ ምስክር እዩ። ኣፍሪቃ ኣባል ጉጅለ ሃገራት 20 ንኽትከውን ኣብ ህንዲ ዝተወስደ ስጉምቲ ነቲ ሃገራት ኣፍሪቃ ምስ ብሪክስ ንምጽንባር ዘቕርብዎ ዘለዉ ሕቶታት ንምቑጻይ ተሓሲብሉ ከም ዝኾነ እቲ ስጉምቲ ኣፍ ኣውጺኡ ዝዛረብ ዘሎ እዩ። ሎሚ ኩሎም መራሕቲ ኣፍሪቃ ይኹኑ ገለገለ መራሕቲ ሃገራት ኤውሮጳ ብዛዕባ ምምሕያሽ ባይቶ ጸጥታ ውድብ ሕቡራት ሃገራት፣ ውድብ ሕቡራት ሃገራት ንባዕሉ፣ ኣህጉራዊ ማዕከን ገንዘብ፣ ዓለማዊ ባንክ፣ ኩለን ኣብ ትሕቲ ውድብ ሕቡራት ሃገራት ተመዝጊበን ዝርከባ ትካላት ክልወጣ ኣለወን ዝብል ጻውዒት፣ ነቲ ትማሊ ንኤርትራ ከም እትጽቀጥ ብእገዳን ብናይ ውክልና ኲናትን ከም እትሳቐ ዝገበረ ሓቀኛ ጠለብ ምንባሩ ዘይተጋህደሉ ዘሎ ኣይመስለናን። ኣብ ዝሓለፈ ኣሜሪካን ሃገራት ምዕራብን ብመንገዲ ወያነ ዘበገስዎ ኲናት ካብ ትጽቢቶም ወጻኢ ብፋሕ ብትን ምስ ተዛዘመ፣ ንሓድነትን ክብርን ህዝቢ ኤርትራ ኣፈራሪስካ፣ ኤርትራዊ ኣብ ስግኣት ከም ዝነብርን ከም ዝሽቑረርን ንምግባር ዝዓለመ እዩ እቲ ኣብ ፌስቲቫላት ዝተራእየ ድኹም ፈተነታት ዕግርግር። እንሆ እዚ እውን ብነበረያ ነበረ ተራቢሑ ኣብ ለንደን ምቕማጦም ኤርትራውያን ብዓርቢ 22 መስከረም ብዘካየድዎ ካብ 5000 ንላዕሊ ዝተሳተፍዎ ሰላማዊ ሰልፊ፣ ኤርትራዊ ክቡር ህዝቢ ዝገብሮ ዝፈልጥ፣ ኣብ መንነቱን ባንዴርኡን ዋጋ ዕዳጋ ዘየእቱ፣ ንመንግስቱ ዘፍቅርን ዘኽብርን፣ ኣብ መሰሉ ክሳብ ብህይወት ዋጋ ንክኸፍል ድሕር ዘይብል ህዝቢ ምዃኑ ዘረጋገጸ መልእኽቲ ዘመሓላለፈ ሰላማዊ ሰልፊ ኣካይዶም። ብወገንና ካብ ለንደን ኤምባሲ ሜድያ ዝረኸብናዮ ሓበሬታን ምስቶም ዝምልከቶም ወደብቲ ናይቲ ሰላማዊ ሰልፍን ጋዜጠኛታትን ዘካየድናዮ ዝርርብ ዝሓቖፈ ጸብጻብ ቀሪብናልኩም ኣለና። ሰናይ ምክትታል እናበልና ናብቲ ትሕዝቶ ክንወስደኩም። ኣዳለዊ መደብ ግርማይ በርሀ ዓሲምባ ምስ ኣቕራቢት ኣርያም ጎይትኦም ኢና ምሳኻትኩም ክንጸንሕ። ሰናይ ምክትታል እናበልና ናብቲ ትሕዝቶ ክንወስደኩም። ክቡራት ተኸታተልቲ መደብና፣ ኣብ ርሑቕን ቀረባን ዘለኹም ኤርትራውያንን ፈተውቲ ኤርትራውያንን፣ ካብዚ ቀጺልና ነዚ ሎም መዓልቲ ተኣኪብናሉ ዘለና ጉዳይ ክንገልጽ እንተ ደኣ ኮይኑ፣ ስለምንታይ ህዝቢ ኤርትራ መሰሉ ተገፊፉ ንውሉድ ወለዶታት ዝኸውን ሓወልቲ ወይ ከኣ ታሪኽናን ቃልስናን ባህልናን ንወለዶና ንኸይነሕልፍ መዕገቲ ዝግበረልና ስለምንታይ? ፍሽለት ዓቢ ውዲት ዝፈጠሮ ዕብዳን። ህዝቢ ኤርትራ በቶም ብስትራተጂካዊ ኣቀማምጣኣን ወደባዊ ባሕራን ንብሌን ኣዒንቶም ጸሊም ሓበላ ዝሓደገሎም ባዕዳውያን ዝተፈላለየ ናይ ባዕላቶም ኣስማት እናጠመቑ ንዘበናት ክበራረዩላ ብዝነበሩ መግዛእትታት መሬቱን መንነቱን ተሓዲጉ ሓያሎ መሪር መዋእል ዘሕለፈ ህዝቢ እዩ። ሎምስ ይኣክል ኢሉ እንኮ ህይወቱ መኒኑ ኣብ በረኻ ብምስፋር ግዝፎምን ሓይሎምን ከይደረቶ ንእሽቶ ንዓቢ፣ ድኹም ንሓያል ከም ዝስዕር ኒሑን ሓቦኡን ተቐኒቱ ሓንቲ መዓልቲ እኳ ትኹን ሰለም ከየበለ ምዑታት ከፊሉ ዘራይ ከይደለየ መሬቱን መንነቱን ብሓይሉ ከም ዘምለሰ ንዓለም ምሂርዋን ኣእሚንዋን። ዘዕነኹሞ ህነጹ፣ ዝገበትኩሞ ምለሱ ኢሉ ኢዱ ንምጽወታ ከይዘርግሐ፣ ሃገሩ ካብ ዝነበረቶ ንላዕሊ ክገብር እናተጓየ እንከሎ፣ እዚ ዕረ ዝጠዓሞም፣ ሓድነቱን ፍቕሩን ዝኾርኩሖም ሓሳዳት ዳግማይ ትንስእሉ። ህዝቢ ኤርትራ ብሃገሩ ዘይደራደር፣ ብኽብሩን ሓድነቱን ዘይጠራጠር ብምዃኑ እውን ደጊሙ መንነቱ ኣርኣዮም። ነዚ ዓቢ ውዲት ዝፈጠሮ ዕብዳን መወልቶምን ኣዳኸርቶምን ብዝተኽብሎም ምጽወታ ተሓምበለ ኣብ ጥራይ ጎልጎል ዝዕንድሩ ዘለዉ። እዞም ነዚ መጋበርያ ፈለምቱን ኣወሃሃድቱን ከምኡውን ኣካየድቱን ኩሉ ዝሓሰብዎ ምስላጥ ምስ ኣበዮም፣ ሓድነት ህዝቢ ኤርትራ ዘይብተኽ ዒቃ ምስ ኮኖም ድማ፣ ብኹሉ መዳያት፣ ብፖለቲካውን ቁጠባውን ዲፕሎማስያውን ዘይተኣደነ ማዕቀባት ብምግባር፣ ንኤርትራ ካብ ማሕበር ዓለም ነጺሎም፣ ብኹሉ መዳያት ረሚሶም፣ ህዝባ ኣብ ቀጻሊ ግጭትን ሕሰምን ተሸሚሙ፣ ሞራሉ ከም ዝወድቕ፣ ናጽነቱ ከም ዝጸልእን መግዛእቲ ከም ዝናፍቕን ንምግባር ንልዕሊ ርብዒ ዘመን ከይዓረፉ ጽዒሮም። ህዝቢ ኤርትራ ግን ብሓያል መኸትኡን ሓቦኡን ኣፍሽልዎ። ስዕረቶም ንምቕባል ስለ ዝኣበዮም ድማ፣ ኣጓሃሃርትን ወደብትን ተሓባበርትን እምበኣር፣ ነዚ ኩሉ ፈቲኖም ከዳኽምዎ ዘይከኣሉ ምዑት ህዝቢ፣ ኣብ ኩሉ ማእዘናት ዓለም ናይ ኣጥፊእካ ምጥፋእ ግብረ ሽበራን ኣዊጆምሉ። እቲ ክብሩን ባህሉን መንነቱን ኣጥቢቑ ዝፈልጥን ኣብ ኩለን ዝነብረለን ሃገራት ብምስጉንን ትሑትን ጻዕረኛን ዝፍለጥ ህዝቢ፣ ነዚ ዕብዳን ዘሰነዮ ተግባራቶም ብሰላማዊ መንገዲ ክምልስ እኳ እንተሃቀነ፣ እቲ ቀይዲ ዝበተኸ ዕብዳኖም ግን መዕገቲ ክገብሩሉ ብዘይምኽኣሎም፣ እንሆ ሎሚ እውን ብሰላማዊ ሰልፊ ብምዕሳል ንኽብሩን መንነቱን ደው ይብል። እዚ ድማ እቲ ኣብ 22 መስከረም ኣብ ዓባይ ብሪጣንያ ከተማ ለንደን ዝተገብረ ምጥሓስ መሰላት ኤርትራን ኤርትራውነትን ደው ይበል ዝዕላምኡ ዓብዪ ሰላማዊ ሰልፊ ግሉጽ መርኣያ እዩ። እቲ ብሃገራዊ ሽማግለ ዓባይ ብሪጣንያ ተዳልዩ ብኣቦ ወንበር ሃገራዊ ሽማግለ ኣቶ ኣሕመድ ማሕሙድ ዝተመርሐ ሰላማዊ ሰልፊ በቶም ካብ ኩሉ ኩርናዓት ብሪጣንያ ብኣውቶቡሳት፣ ባቡራት፣ መካይንን ኣጋርን ኣሽሓት ኪሎ ሜትራት ተጓዒዞም ባንዴራ ኤርትራን ጭርሖታትን ማዕሪጎም ናብ ዳውኒንግ ስትሪት ብምጉዓዝ ኣብ ቁጽሪ 10 ቤት መንበርን ጽሕፈትን ቀዳማይ ሚኒስተር ብምትእኽኻብ ድምጾም ከስምዑ ውዒሎም። Everybody must listen. Everybody must listen. Our festival is our right. Make police act now. Make police act now. Make police. እቶም ካብ ማንቸስተር፣ ሊቨርፑል፣ ሸፊልድ፣ ሊድስ፣ ሚድስብራ፣ ግላስጎ፣ ሌስተር ሲቲ፣ ኮቨንትሪ፣ ኖቲንግሃም፣ በርሚንግሃም፣ ስቶክ ሲቲ፣ ኒውካስል፣ ብሪስተል፣ ሳውዝሃምፕተን ከምኡ እውን ካብ ኣርባዕቲኡ ኩርናዓት ማለት ምብራቕ፣ ምዕራብ፣ ሰሜንን ደቡብን ዝተኣኻኸቡ ኣደራዕ ዝወረዶም ብመንነቶምን ሃገሮምን ባንዴርኦምን ዝኾርዑ ህዝቢ ጎንፂ ይኣክል። ዓለማት ጸማም እዝነን ይኽፈታ። መሰልናን ክብርናን ባህልናን ይከበር። ህዝቢ ኤርትራ ደላይ ሰላም እዩ። እዚ ዕግርግር ንህዝቢ ኤርትራ ኣይውክሎን እዩ። ደቅና ባህሎምን ሃገሮምን ንምልላይ ዕድል ይርከቡ። ኩሉ ድሕሪ ሃገር ዝብሉን ካልኦት ዝተፈላለየ ቋንቋታት ዝተጻሕፉ ጭርሖታትን ብምሓዝ ሰላማዊ ድምፁ ኣቃሊሑ። ኣብቲ ቀልቢ ከተማ ለንደን ዝሰሓበ ውዕዉዕ ሰላማዊ ሰልፊ እውን ተወከልቲ ዝተፈላለያ ማሕበራት ነቲ ሰላማዊ ሰልፊ ዝምልከት መደረ ኣስሚዖም። ሎሚ ተኣኪብናሉ ዘለና ዛዕባ ዝግበር ዘሎ ብጣዕሚ ዝገርም ኣካይዳ፣ እቲ ካብ ነዊሕ ግዜ ክስርሓሉ ዝጸንሐ፣ ንሃገር ድሕሪት ምምላስ ብእገዳታት ድዩ ብኻልእ ብዝተፈላለየ ምኽንያታት ነቲ ኤርትራዊ ተጠርኒፉ ኮሚኒቲኡን ደቁን ሃገሩን ባህሉን ንኸየላሊ ንኽዕንቅጽ ዝግበር ዘሎ ስለ ዝኾነ፣ እዚ ብጣዕሚ ዘሕዝን ተግባራት እዩ። ንዕኡ ንኽንምክት ንሕና ድማ ከም እንግሊዛውያን ኤርትራውያን መጠን ኮሚኒቲና ክነደልድል፣ ደቅና ባህሎም ክንምህር መሰልና ስለ ዝኾነ፣ መሰልና ይከበር ኢልና ኢና ኣብዚ ተኣኪብና ዘለና። መርሓባ፣ መርሓባ እንተ ሓላል ህዝቢ፣ ኣብነት ዞባና ሰራሕተኛ ንህቢ፣ ሰላም እምበር ኣይናትካን እዩ ናዕቢ። ነቲ ክናብ ኣለካ መልዘቢ፣ ካባኻ ይውለድ ምሁር ዓቢ ነቢ፣ ናይ ዓለምና ይትረፍ ምሳና ኣሎ ረቢ። ኣንቱም ከም የለና ካብ ዓሚ ንሎሚ፣ ኣይ ዝተሓስበ ከውሕጠና ሰልሚ፣ መሸንበባ ንፋስ ዝዝወር ብሕልሚ፣ ክላ ኣይትሓዙና ኣለና እንዳ ዓቕሚ፣ ብዙሕ እዮም ጻሕቲሮም ኣኪቦም ሰማዒ፣ ምሳይል ክትኮስ ከዕንዉ ንኣስመራ፣ ለኣኽታ ካልኦት ትገብሮ እዛ ጭፍራ፣ ሕማቕና ትምነ ካብ ቀደም ካብ ሰውራ፣ ዘዳለወታ ጋህሲ ኮይና መቓብራ፣ ቁሩብ ግን ገዲፋ ተረፍ ናይ ኣጽፋራ፣ ፍርያታ እዮም እዞም ጸረ ናይ ባንዴራ። ኣብ ልዕሊ ማሕበረኮም ኤርትራውያን ዝተገብረን ዝግበር ዘሎን መጥቃዕቲ ደው ክብል፣ ከምኡ እውን እቲ ምትእካብ ውሕስነት ክህልዎን፣ ነዚ ድማ መንግስቲ ብዕቱብ ተኸታቲሉ፣ ኣብ ልዕሊ እቶም ነዚ ዝፈጸሙ ገበነኛታት ዝግባእ ስጉምቲ ክወስዱ ዝጠልብ ብልዕሊ 10,000 ሰባት ዝተኸተመ ደብዳቤ ናብ ቤት ጽሕፈት ቀዳማይ ሚኒስተር ኣረኪቦም። ንሰላም ዝእምት ብቕዓት ኤርትራውያን ከብቅዕ ከም ዘለዎ ዝምሕጸን ሓበሬታ ዝሓዘ ወረቓቕቲ እውን ናብ ህዝቢ ለንደን ተበቲኑ። ብተወሳኺ 25,000 ፐቲሽን ማለት ጥርዓት ዝሓዘለ መልእኽቲ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ተላኢኹ። ኣብዚ ዕዉት ሓድነትን ጥምረትን ኤርትራውያን ዝተንጸባረቐሉ ውዕዉዕ ሰላማዊ ሰልፊ ካብ ኩሉ ኮደናታት ዝመጹ መንእሰያት፣ ኣዴታት፣ ኣቦታት ስምዒታቶም ብኸምዚ ይገልጽዎ። ትዕዝብተይ በቃ እቲ ንኤርትራን መንነትን ክብርታት ኤርትራን ንምውዳቕን ንምርጋጽን ዝግበር ዘሎ ሽርሕታት እቲ ኤርትራዊ ኣሕኒንዎ እዩ በዚሕና። ከምዚ ትርእይዎ ዘለኹም ምስ ብጾተይ ካሚል ሱራ ኩላ ስርሑ ገዲፉ ኣብዚ ዘይተሳተፍና ኣበይ ክንሳተፍ ምብባል ኩላህና ክብርታት ባንዴራናን ንመሰልናን ንኽነምጽእ ተረኺብና ኣለና። ምስ ሪኦም ዘለኹም እዞም መንእሰያት ብሓቦን ጽንዓትን ሎማዓንቲ ክንመጽእ ኣለና ኢሎም መጺኦም ኣለዉ። ክብርታትናን መንነትናን ስለ ዝተተንከፈ ልዕሊ እዚ እውን ክመጸና ዝኽእል ነገር ስለ ዘየለ ዘለና ኩሉ ገዲፍና ድማ ኣብዚ ተረኺብና ኣለና። ህዝቢ ኤርትራ ኣብ ሓድነት ዝኣምን እዩ። ሕጂ እውን ኣብ ሓድነቱ ዘሎ እዩ። በዚ ቀንጠመንጢ ዝደሃል ኣይኮነን። በዚ ቀንጠመንጢ ከዓ ናብ ዝኾነ ዘላግሰሉ መገዲ የለን። ንሕናን ዕላማናን ኢና ኩሉ ግዜ ማለት። ሓደ እቲ ህዝቢ ሓድነቱ ሓልዩ ንኽኸይድ ከም ሕብረተሰብ ነዊሕ ዓመታት ንሕና ብሓድነትና ተለለና ሕብረተሰብ ኢና። ሓያል ህዝቢ እዩ። እዚ ህዝቢ እዚ ከዓ ሓያል እዩ። ስለዚ እዚ ዝግበር ዘሎ መጥቃዕቲ እቲ ኤርትራ ኣቐዲማ ሒዛቶ ዝጸንሐት ነብስኻ ምኽኣል ፖሊሲ ካብ መጀመርታ እውን እንተኾነ ንዕኡ ንምድኻም ዝግበር ዘሎ ኤርትራ ነብሳ ክኢላ ንኸይትኸይድ ዝግበር ዘሎ ጸለመን መጥቃዕትን እዩ። ህዝቢ ኤርትራ ኩሉ ግዜ ምስ መከተ እዩ። ነዚ ሕጂ መጺኡ ዘሎ ግን ብዛዕባ ሃገር ዘይኮነ ብዛዕባ መንነት ስለ ዝኾነ ንሕና ከም ኤርትራውያን ከኣ ንመንነትና ደው ክንብል ኢና። ምኽንያቱ፣ ኣብ ቢያቲ ዝሃበና ናጽነት የለን። ስውኣት ቀያሕትን ጸለምትን ከፊልና ስለ ዘምጻናያ ንሕና ከኣ ኩሉ ግዜ ንኤርትራውነትና ኩሉ ግዜ ደው ኢና ክንብል። ኣይንጠፍእን ኢና። ዘለኣለም ኣለም ክንነብር ኢና ንሕና ኤርትራውያን፣ ንኤርትራውያን ጥራሕ እያ ክብል እየ መጽየ ዘለኹ። إريتريا للإريتريين، لا فرق بين هذا وذاك، بلد القانون وبلد المساواة. وأحب في هذه الأمسية أن أهني جيشنا البطل الصامد الذي دحر ودمر وهدم قوات زمرة إلى أبد الآبدين. فيحيا جيشنا الشعبي ويحيا قواتنا المسلحة وحكومتنا الرشيدة، وإلى الأمام، والشعب الإريتري دائما إلى التقدم والنصر، والنصر للجماهير. فجيت عشان نعمل هذا الديمونستريشن ونسمع صوتنا للشعوب اللي موجودة بكل أنحاء العالم. The reason we're here today is to protect our identity and our culture. We've always celebrated independence or Martyrs' Day or any function of Eritrean culture. We've never been denied the idea of celebrating where we come from and who we are, and we will denounce anybody that tries to stop it. We are Eritrean, we are proud, and we are entitled to celebrate our culture in any manner. ንሕና ኤርትራውያን ሲ ኣብ ነንሕድሕድና ንሕና ከምዚ ዓይነት ባህሪ ዘለና ህዝቢ ኣይኮናን። ናይ ሎማዓንቲ እሱ ከም ዘይሰብሮ ንሓድነትና እዩ ደርኢ። As a British Eritrean, this is a pride. You should all be very, very proud of the attendance and the peaceful demonstration that's going on here. As Eritreans, we've always wanted to assimilate. We don't cause any trouble. We assimilated nicely over the years with the British people over here. And just even in our functions, we've never had any security. It's only volunteers. ሎማዓንቲ ኣብ ለንደን ዘለናዮ ናይ ዕለት 22 ሰፕተምበር ዴሞንስትሬሽን ንኹላትና ኤርትራውያን ኣብ ዓዲ እንግሊዝ ንቕመጥ መሰልና ክኸበረልና ንኸምኡ ተኣኪብና ኣለና። ኣብ ዘሎ ህዝቢ ከዓ ኩሉ ከዓኒ ብድሌቱ ስለ መሰሉ ተረኺቡ ዘሎ ማለት እዩ። ሎማዓንቲ ኣብ ለንደን ዝነበረ ሰላማዊ ሰልፊ ብጣዕሚ ጽቡቕ ነይሩ። ብጣዕሚ ዘሕብን፣ ብጣዕሚ ሃገራዊ ስምዒትካ ዝቕስቅስ፣ ነዚ ዘሎ ኩነታት ናይ ብሓቂ ከምዚ ኢልና ጥራሕ ክንምክቶ ከም ዘለና እየ ኣነ ተማሂረ ሎማዓንቲ። ኤርትራውያን ሓቢርና ካልቸርና ንኸይነብል፣ ሓቢርና ንኸይድ ዝግበር ዘሎ ተግባራት ደስ ደምም ነገር እዩ። ኣነ ከም እንድዒ እየ። እዚኦም ሰባት እዚኦም ናይ ሕልና ከማን ድልውን ኮይነ ኣይስምዓንን። ስደተኛታት ከም ኤርትራውያን፣ ከም ኮሚኒቲ፣ ከም ሃገር ተጠርኒፍና ክንነብር ክብርና ይተሓሎ፣ መሰልና ይተሓሎ። ኣብቲ ዘለናዮ ከተማታት እንታይ ክንከውን ማለት እዩ? ከም ኮሚኒቲስ ክንጥርነፍ ግቡእና እዩ። ሕጂ እዚ ሳዕሲዕኹም ዶ ቢልኩም ዶ ምኽኒት እዩ። እዚ እንታይ እዩ? ፋሕ ንኽንብል፣ ንኸይንሰምር፣ ንኸይንጥመር እዩ። ስለዚ ኣብ ክብርና ኣይትምጹና ንብል ኣለና። ንዓና ከም ህዝቢ ከምዚ ዓይነት ዘርዕደና ኣይኮነን። ቀደም ኣብ ግዜ ገድሊ፣ ድሕሪኡ እውን ኣብ ወራር ናይ ወያነ፣ ቀጺሉ እውን ሕጂ ዝገበረ ናይ 2018 ዝነበረ ህዝቢ ኤርትራ ብኹሉ እንትንኡ ኣመስኪሩ ንስዒሩ ወፂኡ እዩ። ስለዚ ብዙሕ ኣነ ከም ሓደ መንእሰይ ኤርትራ ክሪኦ ከለኹ፣ ንሕና ብኣካል ክንገብሮ ዝግባኣና ነገር ብምርካት፣ ህዝቡ ሓድነቱ ሓልዩ እንድሕር ከይዱ፣ ንዝግበር ዘሎ መጥቃዕቲ፣ ንዝግበር ዘሎ ጸለመ ክንከላኸሎ ንኽእል ኢና ንሕና። ንሕና ብፍላይ ንህዝቢ ኤርትራ ሓድነትና፣ ፍቕርናን ጥምረትናን እዩ ጽባቐና። ኣብ ፍቕሪ ስለ ንነብር ከኣ ብፍቕሪ ኢና ንነብር ማለት እዩ። ኩሉ ግዜ ብፍቕሪ ከኣ ንስዕር። እዚ ከኣ ክሓልፍ እዩ፣ ክንስዕሮ ኢና። ኩሉ ነገር ከኣኒ ኣንደር ኮንትሮል ከም ዝኸውን እፈልጥ እየ ኣነ። በዚ ኣጋጣሚ እዚ ንህዝበይ ኣጆኻ ክብሎ ይኽእል ማለት እዩ። እዚ ኖርማል እዩ። ኤርትራስ ታተ እንዳበለት ከማን ክንደይ ስዒራ እንድያ። እዚ ግዳይ ብክልተ እግራ ደው ኢላ፣ ወላ ሓደ ንዓና ዝዓግተና የለን። ምኽንያቱ ጥምረትና ኩሉ ግዜ ጽባቐናን ሓይልናን ስለ ዝኾነ። ናይቲ ዝጸንሐ መቐጸልታ እኳ እዩ። እዚ እዚኦም ደዕገርግሩ ደለዉ፣ እዚኦም ናይ ግብረ ሽበራ ገለ ደይኮነሲ፣ ብድሕሪኡ ካልእ ኣሎ። ምስ መን ኮይኖም እዮም ዝመጹና ነይሮም? ንምንታይ? ብዚ ሓደ ነገር እኮ ኢና ተኣጊድና። መቐጸልታ ናቱ እዩ። ዝኾነ ጸገም ዝመጸ መልሹ እዩ ደበርትዓና፣ በርቲዕና ከኣ ኣለና። ብሓንሳእ ከኣ ተጠርኒፍና፣ ኣነ እንቋዕ መጹ እየ ዝብሎም ንዞም ኣንጻር። ምኽንያቱ ጠርኒፍና፣ ሓድነትና ተቓዋማይ የብልና፣ ደጋፋይ የብልና፣ ብሓደ ተጠርኒፍና ንሓንቲ ኤርትራ ከኣ ንዝምር ኣለና። ካባኹም ብምውላደይ ብጣዕሚ እዩ ዘኹርዓኒ። ነቶም ኣሕዋትና ኣብ ገድሊ ዘለኹም ከኣኒ እንታይ እሞ ቃላት የብለይን ንዓኹም። ንስኻትኩም ኢኹም ናህና ሶርስ ኦፍ ሞቲቬሽን። ብኣኹም ስለ ንሓስብ ኢና ንብርትዕ። እሶም እኳ ኣሕዋትና፣ you know፣ ጠያይት እንዳወሰዱ፣ you know፣ ህይወቶም ሳክሪፋይስ እንዳገበሩስ ንሕና በዚ ክንደሃል ኢልናሲ እዚ ንቕጽሎስ ብሰንክኹም እዩ። So thank you። ቃላት የብለይን ንዓኹም ክገልጸኩም። ብጣዕሚ ኢና ነፍቅረኩም። ከክንዳና ጠጠው ኢልኩም ሃገርናን ስድራናን ትርእዩ ዘለኹም ብጣዕሚ ኢና ነመስግን። ንሕና ኸዓ ብዓቕምና በቲ ንእሽተይ ንገብሮ ጌርና ኢልና ከማን ክንሓስቦ ኣይንኽእልን ኢና ምሳኹም ክነወዳድሮ ከለና። ንመንግስትና፣ ንኹሉ እቲ ህዝቢ ኤርትራ ብሓጺሩ ካባኹም ብምውላድና ብጣዕሚ እዩ ዘኹርዓና። ንስኻትኩም ኢኹም ናህና ኤነርጂ፣ ንስኻትኩም ኢኹም ናህና ደም፣ ንስኻትኩም ኢኹም ናህና መትኒ። ኣቦታትና፣ you know፣ ህይወቶም ከፊሎም ደምጽዋ ሃገር ኣብ ሶሻል ሚድያ ጸሪፎምና ወይ ድማ ጓንዮምና ወይ ድማ ጸሪፎምና ኢልና እንድሕር ጊቭ ኣፕ ንገብር ኮይና እሞ ናይ ብሓቂ ካበይ ከም ድመጻና መን ምዃኖም ስድራና ረሲዕና ኣለና ማለት እዩ። ኤርትራዊ ብኸምዚ ኣይደሃልን እዩ። ኣንኳይ ዶ ናይ ሶሻል ሚድያ ቡሊንሲ ዓለም ሙሉእ ንበይንና ገዲፋትና፣ ኣቦታትና ብእምኒ ዝጀመርዎ ቃልሲ ናበይ ኣብጺሖሞ ኣለዉ ሕጂ? ሃገር ኣላትና፣ ኤርትራውያን ከኣ ተባሂልና ንጽዋዕ። ሶ ነቶም ንኣሽቱ ኣሕዋተይ ካብ 10 ደይናትካ መሓዙት ክህልዉኻ ሓደ ንዓኻ ዝመስል ብኽብርታትካ ዘኽብር ክህልወካ ይሓይሽ። ሶ ምንጻል ኣይትጽልእዎ። በይኑ ጠጠው ድብል ሰብ ሓያልን ብርቱዕን ጥራይ እዩ ክብል ደሊ። ሕፉርን ምክልኻል ሓይላታትና ሕጂ እውን ሰላም ይሃቦ፣ ኣብ ዘለዎ ዕድመን ጥዕናን ንምነየሉ። ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ ሕጂ እውን ጸላእትና ቅርጽ ይበሉ። ደጊመ ንኽቡር ፕሬዚደንት ኢሳያስ ኣፈወርቂ 1000 ዓመት እምነየሉ ብዘይ ቀልዓለም። ምኽንያቱ ንሪኦ ኣለና እንታይ እዩ፣ ከመይ እዩ፣ ኣበይ እዩ፣ ኩሉ እቲ ግዜ ይገልጾ ዘሎ። ስለዚ ውጽኢት ናይዚ ኩሉ ስራሕ ዓወት ንዕኡ እንድዩ። ሕጂ እውን 1000 ዓመት ይምነየሉ። ኤርትራውያን ኣብ ኤውሮጳ፣ ብፍላይ ከኣ ኣብ ዓባይ ብሪጣንያ፣ ብትምህርትን ስራሕን ናይ ስደተኛ ዕቑባትነት ምኽንያት ብምግባር ካብ 1960 ጀሚሮም ክሳብ እዚ ሕጂ ሒዝናዮ ዘለና ዓመት 2023 ክቱር ብዝሒ ዘለዎም ኤርትራውያን ዝነብሩ ኮይኖም፣ ክሳብ ሕጂ ከም ኩሉ ኤርትራዊ ዲያስፖራ ካብ መበቆል ቋንቋታት ኣዴታቶም መንነቶምን ባህላዊ ክብርታቶምን ታሪኻዊ ክብሮምን ከየሰናኸሉ ንዘራኽቦም ሃገራዊ ክብሪ ዓቂቦም ኣብ እዋን ቃልሲ ንናጽነት ነቲ ዝወርድ ዝነበረ ቀዝሕን በረድን ኣሳሓይታን ዝናብን ቁርን ንፋስን ተጻዊሮም ነቲ ኣብቲ እዋን ኣብ ልዕሊ ህዝቢ ኤርትራ ንዝፍጸም ዝነበረ ግፍዕን መቕተልትን ማእሰርትን ምርሻንን ሰውራ ኤርትራ ንምድኻምን ንምድምሳስን ዝካየድ ዝነበረ ደብዳብ ነፈርትን ክላስተር ቦምባን ቀመማዊ ጋዝን ንምቅዋም ንሰውርኦም ንምሕጋዝን ምትብባዕን ዝገብርዎ ዝነበሩ ውጽኢት ገንዘብን ምስ ህዝቦምን ሰውርኦምን ዝነበሮም ዝምድናን ኢድን ጓንትን ክሳብ ሎሚ መስርዖም ከይበታተኹ ንናጽነት ሃገረ ኤርትራ ኣረጋጊጾም ልኡላውነት ኤርትራ ዘውሓሱን ንኹሉ በዲሆምን ሃገር ብጽንዓታ ደው ኢላ ከም እትቃወምን ኣትኪላ ክሳዳ ኣቕኒዓ መጋባእያታት ዓለም ነተን ሓያላት ዓለምና ኢና ዝብላ ዝነበራ ርእሰን ዘድነና ዓበይቲ ሃገራት ኣቃሊዑ ብርከን ዘድከመ ህዝቢ ኤርትራ እዩ ነይሩ። ዓርቢ ዕለት 22 መስከረም 2023 ኣብ ማእከል ዓባይ ብሪጣንያ ከተማ ሎንዶን ዳውን ዳንቲን ስተሪ ዓለም ዘናወጸ ሰላማዊ ሰልፊ ክካየድ ውዒሉ ኣሎ። ኩሉ ኤርትራዊ ሃገራዊ ነባሪ ዓባይ ብሪጣንያ ንዓርቢ ዕለት 22 መስከረም 2023 ኣብ ከተማ ሎንዶን ዳውኒንግ ስተርሊን ዓብዪ ሰላማዊ ሰልፊ ከም ዝካየድ ብመንገዲ ኤምባሲ ሎንዶን ተቓሊሑ ናብ ኩለን ኤርትራውያን ማሕበራዊ ሜድያታት ተመሓላሊፉ ናብ መላእ ዓለም ዝተጋውሐ ኩሉ ካብ ዝነበሮ ቅዛነት ተበራቢሩ እታ ግዜ ሎሚ ዘይኮነት ሕጂ እዩ ማለት ኩሉ ናብ ስራሕ ዝወፍረ ካብ ስርሑ ፍቓድ ክወስድ፣ ኣሸበሸብ ኣብታ መዓልቲ ሰላማዊ ሰልፊ ናይ ሕክምና ቆጸራ ዝነበሮ ቆጸሮ ከመሓላልፍ ኣብ ሩሲ ናይ ምንቅስቓስ ሰሙን እዩ ኣሕሊፍዎ። መዓልትን ከልብን ከይጸዋዕኻዮም ደበኽ ይብሉ ይብሉ ከም ዝበሃል፣ መዓልቲ ዓርቢ ዕለት 22 መስከረም ምስ ኣኸለት ብመሰረት ኣሰናዳኢት ሽማግለ ብዝመደበቶ ግዜ ሰሌዳዊ ሰላማዊ ሰልፊ ዝጀመረሉ ካብ ሰዓት 13 ድሕሪ ቀትሪ ክሳብ ሰዓት 18 ናይ ምሸት ብናይ ሎንደን ኣቆጻጽራ ተባሂሉ መደብ ዝተሰርዐ ብምንባሩ፣ መላእ ዓባይ ብሪጣንያ ካብ ወጋሕታ ሰዓት 6 ሃገር ዓባይ ብሪጣንያ ብናይ ኤርትራ ትምህርትን ጽንዓትን ልኡላውነት ናጽነትን ሓርነትን ዝኾነት፣ ኣብታ ዋላ ንኻልኢት እውን ትኹን እንኮ ሻዕ ምስ ተሰቕለት ዘይደነነት ዘንጊ ልኡላውነት ሃገራዊ ሓርነት ኤርትራ ዝተኣወጀላ ዘይትኽማህ ባንዴራ ልኡላውነት ኤርትራ እንዳንበልበሉ፣ ባንዴራ ኤርትራ ብዝወቀበን ዘንበልበለን ናይ ውልቂ መኻይን ኣውቶቡሳትን ሞተር ሳይክልን ተዓጂቦም፣ ገለን ከኣ ብባቡር ተሳፊሮም፣ ናይ ዝተፈላለዩ ደረፍቲ መንደላይ ስሚ ቲክቶክ ማሕበራዊ ሜድያ ኩራዕ ኤርትራዊ ኣይንዛነ ስመር ሰራዊት ዝናብ ትግረ ተላይ መሰንቆ እምበር ወጠን እምበር ምድር የኖብር ንሕና እንነብር ዝብል ዝተፈላለዩ ሙዚቃ እንዳተጻወቱ ብመጉልሒ ድምጺ ገይሮም ናብ ግዳም እንዳቃልሑ ጾታ ደረጃ ከይፈለዩ ኣዴታት ደቀን ሒዘን ወቂበን ኣቦታት ንደቆም ኣምሪሖም መንእሰያት ኣብ ልቦም ነታ ካብ ሰማእታቶም ዓቢ ወለዶን ኣያታቶምን ዝተረከብዋ ሃገሮም ብውሽጢ ልቦም እንዳሰላሰሉ ኣጆኻ ህዝበይ ኣነ እንከለኹስ ትንኬካ የለን ዝብል ውሽጣዊ ልባዊ ጭርሖ ቃል ኪዳን እንዳተኣሳሰሩ ብሩህ ገጾምን ዕቱብ መንፈሶምን ነበርቲ ማንቸስተር ብሩህ ገጾም ምስ ዕታር ናይ ጽንዓት ዓወትን ዕምበባን በርሚንግሃም ምስ ኖቲንግሃም ዝናር ባንዴራ ተጎልቢቦም ሰብ ሊድስ ሃየ ተወደብ እንዳበሉ ኩልኻ ንዓ ሕጂ ንገስግስ ኣናብስ ሸፊልድ ንበገስ ሕጂ ጸላኢ ክነርዕድ ሰብ ኒውካስል ሓቢሮም ምስ ሊቨርፑል ድምጾም ሰሚዑ ጸላኢ ኢሉ ዕኹሉል ጥቕልል ካቨንትሪ ተተሓሒዞም ምስ ሌስተር ስዒቦም ካርዲፍ ኣብዞም ጀጋኑ ኣብ ቅድሚኦም መን እሞ ከዕዘፍዝፍ ሰብ ሜድልስበራ ግላስኮው ዌልፈርስቶክ ቅርብ እንደበሉ ጸላኢ ክሳዱ ክብተኽ ኢሎም ብጠቕላላ ካብ ኣርባዕተ ዞባታት ከተማ ሎንደን ብባንዴራታት ወቂቦም ምስ ኩሉ ዝተቐረበ ነቲ እዋን ዘገልግል ጭርሖታት መሰልን ባህልን ክብርን ኤርትራውነትን ይተሓሎ፣ መንግስቲ ኢንግላንድ ኤርትራዊ ክብርታት ከኽብር ግዴታ ኣለዎ ወዘተ ዝብሉ ጭርሖታት ሒዞም ናብ ቀንዲ መተኣኻኸቢ ነቑጣ ኣብ ቅድሚ ቀጽሪ ቤት ጽሕፈት ቀዳማይ ሚኒስትር ዓባይ ብሪጣንያ ዳውኒንግ ስትሪት ኣስታት 3500 ብጉዳይ ሃገሮም ዝነደሩ ኤርትራውያን ሃገራውያን ተኣኻኺቦም። ኩሉ ሰልፈኛ በቲ ኣወሃሃዲ ሽማግለ ዝሃበቶ ናይ ሕጊ ቅጥዒ ተቐይዱ ጭርሖታቱ ምስ ኣቃልሐ ብመሰረት ኣተሓሕዛ መደብ ኣወሃሃዲ መደብ ሓጺር መእተዊ ናይ እንቋዕ ደሓን መጻኹም ዝብል መደረ ምስ ኣስምዐ መደረ ንኣቦ ወንበር ሃገራዊ ሽማግለ ኤርትራውያን ኣብ ዓባይ ብሪጣንያ ኣቶ ኣሕመድ መሓመድ ምስ ኣረከቦ ኣቶ ኣሕመድ መሓመድ ንዝተሰርዐ መደባት ናይቲ መዓልቲ ዝርዝር ሓበሬታ ብምቕራብ ስለምንታይ ኢና ሰልፊ ንገብር ዘለና ሕቶ ዘቕረበ ኣቦ ወንበር ሃገራዊ ሽማግለ ኤርትራውያን ኣብ ዓባይ ብሪጣንያ ኣቶ ኣሕመድ መሓመድ ንሕና ሰልፊ ንገብር ዘለና ቀዳማይ ምሕላው ባህላዊ ቅርስታትናን ነቲ ሃብታም ኤርትራዊ ባህላዊ ውርሻናን ካብቶም ክዘርግዎን ከዳኽምዎን ዝደልዩ ተጻባእቲ ሃገረ ኤርትራ ንምሕላው ደው ኢልና ኣለና። ባህልና ምንጪ ሓበንናን ሓድነትናን ጥምረትናን ኣብ ውሽጢ ሕብረተሰብና ስለ ዝኾነ ዝበለ ኣቶ ኣሕመድ ቀጺሉ፣ ካልኣይ ምርግጋጽ ድሕንነት ንኹሉ ከም ኩሉ ነባሪ ዓባይ ብሪጣንያ ከተማ ሎንደን ኣብዚ ጎደናታት እዛ ከተማ ውሕስነት ክስምዓና ይግባእ። ኣብ ልዕሊ ሕብረተሰብና ዝፍጸም ምፍርራሕ፣ ምግፋዕ፣ ዓመጽን ጎነጽን ኣይንጻወሮን ኢና። ሳልሳይ፣ ናይ ምጽንባል ፌስቲቫል ናይ ምክያድ በዓላት ናይ ምባል መሰል ምኽባር፣ ምምሕዳር ከባቢና ብዘይ ፍርሒ ምዝንባዕ ምስራዝ ባህልና፣ ብበዓላትን ፍጻሜታትን ምትእኽኻብ ናይ ምጽንባል መሰል ከም ናይ ኩሉ ማሕበረሰብ ዓባይ ብሪጣንያ ዘለዎ ኮሚኒቲ መሰልና ከኽብሩ ንምዝኽኻርን ናይ መሰልና ምዃኑ ጽዕንቶ ምፍጣርን። ራብዓይ፣ ገበናዊ ባህሪ ምንጻግ ነቲ ጸገም ከም ተራ ውሽጣዊ ባእሲ ወይ ድማ ምምዳብ ዝግበር ዝኾነ ይኹን ፈተነ ብትሪ ንነጽጎ። ኣብ እዋን እዋን ባህላዊ ፍጻሜታትና ንሕብረተሰብ ንምሽባርን ምህዋኽን ዝዓለመ ገበናዊ ተግባራት ግዳይ ናይ ምግባር መስርሕ ብትሪ ንኹንኖ ኢና። ሓሙሻይ፣ ምክልኻል ህላወ ውሕስነት ህጻናት ደቅናን ኣረጋውያን ሽማግለታት ወለድናን ደቂ ኣንስትዮን ኣሓትናን ኣዴታትናን ምርግጋጽ። ህጻናት ደቅና ኣብ መናፈሻታት መዘናግዒ ቦታታት ነጻ ኮይኖም ናይ ምጽዋትን ምዝንጋዕን መሰሎም ክረጋገጽ፣ ምስ ክብርታትን ባህላዊ ምዝናቕ ዓባይ ብሪጣንያ ተነባቢሮም ክዓብዩን ካብ ምሽቑራርን ፍርሕን ወጺኦም ብናጽነት ናይ ምንቅስቓስ መሰሎም ተሓልዩ ኣካል ናይቲ ንጡፍ ንኹሉ ዝሓቁፍ ሕብረተሰብ ዓባይ ብሪጣንያ ዝኾኑሉ መሰል ኣለዎም። ኣረጋውያን ብዘይ ፍርሒ ካብን ናብን ጎደናታት ዓባይ ብሪጣንያ ብናጽነትን ሓርነትን ክዛወሩ ዘይሕከኽ መሰሎም እዩ። ካብ ነዚ ዝሕርምዎ ዘለዉ ከተርትን ዓመጽትን ነጻ ንምዃኖም መንግስቲ ዓባይ ብሪጣንያ ሓይልታት ጸጥታ ኣኽበርቲ ሕጊ ፖሊስን ግቡኦም ክዋጽኡ ናይ ምሕላውን ምክልኻልን ሓላፍነት ክወስዱ ግዴታ ኣለዎም። ባህግና ኤርትራዊ ውርሻታትና እንዳኽበርና ኣብ ሕብረተሰብና ኣወንታዊ ኣበርክቶ ዝገብሩ ንጡፋት ሕጊ ዝኽተሉ ዜጋታት ዓባይ ብሪጣንያ ክኾኑ ንብህግ። ደቅና ኣብ ውሑስ ንኹሉ ዝሓቁፍ ሕብረተሰብን ዓባይ ብሪጣንያ ከተማ ሎንዶን ክዓብዩ ንትምነን ንጽዕርን። ባህላዊ ብዙሕነት ሃበራዊ ሰላምን ዝኽበረሉን ዝነግሰሉን እምበር ኣብ ሓደጋ ዘይንወድቀሉ ብፍቕሩ ምትሕቑቓፍን ኣብ ዝዓበናሉ ናይ ሃገርናን ባህላዊ ምክብባርናን ምክእኣልናን ዓሲልና ኣብ ውሽጢ እቲ ሞዛይክ ዝኾነ ሕብረተሰብ ዓባይ ብሪጣንያ ተዋሃሂድና ናይ ምኻድ መሰል ንኽሕለወልና ኢና ሰላማዊ ሰልፊ ነካይድ ዘለና ዝበለ ኣቦ ወንበር ሽማግለ ሃገራዊ ኤርትራ ኣብ ዓባይ ብሪጣንያ ኣቶ ኣሕመድ መሓመድ መደርኡ ደምዲሙ። ብድሕሪ እዚ ኣቦ ወንበር ሽማግለ ሃገራዊ ኤርትራ ኣብ ዓባይ ብሪጣንያ ኣቶ ኣሕመድ መሓመድ ዝመርሖ ጉጅለ ናይ ህዝቢ መልእኽቲ ሒዙ ናብ ቤት ጽሕፈት ቀዳማይ ሚኒስትር ዓባይ ብሪጣንያ ሪሺ ሱናክ ደብዳቤ ድሕሪ ምብጻሕ ምስ ዝምልከቶም ላዕለዎት ሰበ ስልጣን መንግስቲ ብወገኑ ነቲ መልእኽቲ ከብጽሓሎም ብምምጽኡ ብምምስጋን ኤርትራውያን ኣብ ዓባይ ብሪጣንያ ብፍላይ ከኣ ኣብ ከተማ ሎንዶን ኣብ ፖለቲካውን ቁጠባውን ምዕባለ ናይታ ሃገርን ዘለዎም ተራ ድሕሪ ምንኣዱ ኣብዚ ቀረባ ዓመታት ንዘጋጥም ዘሎ ዘይኤርትራዊ ባህልታት ኣብዚ ከተማ ምኽሳቶምን ከም ዘተሓሳሰቦ ብምግላጽ ነዚ ጉዳይ ንምፍታሕ ምስ ማሕበረሰብ ኤርትራውያን ኮይኑ ነቲ ጸገም ንምፍትሑ መንግስቲ ምስ ኤርትራዊ ማሕበረሰብ ብሓባር ክሰርሕ ምዃኑ ብምንጻር ነቲ ኤርትራዊ ክብርታትን ዲሲፕሊንን ከም ዘኽብርን ከም ዘድንቕን ብምግላጽ ኣብቲ ዘጋጠመ ኩነታት ናይ ገዛእ ርእሶም እኹል ትዕዝብትታት ከም ዘትረፉ ብምግላጽ ነቲ ኩነታት ነባሪ ፍታሕ ንምምጻእ ብሓባር ክሰርሑ ምዃኖም ኣስሚሩሉ። ጎኒ ጎኒ እዚ ክኸይድ ዝጸንሐ መስርሕ ምብጻሕ ሰነዳዊ መልእኽቲ ሰልፈኛታት ነቲ ኣብቲ ከባቢ ብእግሩ ብመኻይን ብብሽክለታ ኣውቶቡስ ዝንቀሳቐስ ዝነበረ ህዝቢ ዕላማን መደብን ምኽንያት ናይቲ ዘካየድ ዝነበረ ሰላማዊ ሰልፊ ግንዛቤ ንምሕዳር ናብቲ ህዝቢ በራሪ ወረቐት ብብዝሒ ክዕደል ውዒሉ። እዚ ከምዚ ኢሉ እንከሎ ነቲ ጉዳይ ኣዳቒቑ ብምጽራይ ምስናይ እኹል ኩልንትናዊ መርትዖኡ ብሕጋዊ ገበናት ዓንቀጻት ብምምዝጋብ ነቲ ዘጋጥም ኣሉታዊ ክስተታት ብሕጋዊ ጠበቓታት ኣቢሉ ግቡእ መስርሑ ብምሓዝ ነቲ ዝቕርብ ክሲ ብቤት ፍርዲ መስርሑ ክዛዝም ማለት ብሕጋዊ መንገዲ ከም ዝሓዞ ኣብቲ ኣጋጣሚ ሓቢሩ። ብተመሳሳሊ ናብ ኩሎም ዝምልከቶም ኣካላት መንግስትን ፍርዳውያን ፖሊሳውን ኣካላዊ ብኽታም ዝተረጋገጸ ናይ ፌርማ ፔቲሽን ናይ 10,000 ብኣካል ዝተረጋገጸ ሰነድ ናብ ዝምልከቶም ኩሎም ኣብ ኢዶም ክወሃብ እንከሎ ብኤሌክትሮኒካዊ መሳርሒ ዝተገብረ ምትእኽኻብ ፌርማ ከኣ ክሳብ ሕጂ ልዕሊ 25,000 ኣብ ኤሌክትሪካዊ መስመር ኦንላይን ናይ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ተላኢኹ። ኣብ ሰልፈኛታት ስጡም ሃገራዊ ወኒ ዝተላበሰን ሃገር ሃገር ዝሽትት እውን ጽንዓትን ክረአ እንከሎ ብምትሕሓዝ ነዚ ዘጋጥም ናይ ጎነጽን ዓሎቕን ውዲት ወጻእተኛታትን ሰዓብቶምን መጋበርያ ዕሱባትን ዘነደሮ ሰልፈኛ ብዓውታን ብነድርን ብዝኾነ ብራሪ ሓይሊ ኣይኮነን ዋላ በቶም ኣያታቶም ኮይኖም ዝለእኽዎም ዘለዉ ዓሰብቶም እውን ከም ዘይንብርከኹ ብምንጻር ብዓውታ ኣይንንብርከኽን ኢድና እውን ኣይንህብን። ጽምብላትና መለለይ ሃገራዊ ክብርታትና ማለት ካብ ጻት ናብ ጻት ዓባይ ብሪጣንያ ብፍላይ ከኣ ቁጽሪ ዳውኒንግ ስትሪት ቀዳማይ ሚኒስተር ዓባይ ብሪጣንያ ሪሺ ሱናክ ብዓውታ እንዳጨርሐ ዓወትና ከም ወትሩ ብመትከላዊ መርገጺና ከም ወትሩ ዓወት ንሓፋሽ ማለት ንዘካየድዎ ሰላማዊ ሰልፊ ብዝኽረ ሰማእታት ዛዚሞም። ህዝቢ ኤርትራ ሎሚ እውን ከም ቀደም ነታ ምዑታቱ ከፊሉ ማንም ከይተኾበሉን ሓይልን ኣደራዕን ከይሓንኮሎን ብደሙን ኣዕጽምቱን ሓጺሩ ዝተረከባን ከም ብሌን ዓይኑ ዝከናኸናን ኤርትራ እምበኣር ጽንጽያ ዓይና ከንፍሩ ንዝጓየዩ ከም ሽም ንህቢ ከም ዝዓስልን ብደም ቀያሕቱ ንዝጠልቀየት ባንዴርኡ ህይወቱ ከም ዘይበቅቕን በዚ ኣብ ከተማ ለንደን ዝገበሮ ሰላማዊ ሰልፊ ኣረጋጊጹ እዩ እሞ ሞቱን ጥፍኣቱን ንዝምነዩ ኩሉ ግዜ ኣብ መትከሉ። ካልኦት ሃገራት እውን ነዚ ኣብነት ክኽተላን በብዘለናዮ ሰላማዊ ድምፅና ንዓለም ነስምዕ፣ መሰልናን ክብራን ንምውሓስ ንጣበቕ። ነዚ ዓቢ ውዲት ዝፈጠሮ ዕብዳን ነፍሽሎ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ናይ ሎሚ ትሕዝቶና በዚ ክንዓጹ፣ መቐጸልቱ ኣብ ዝቕጽል መደብና ከነቕርበልኩም ኢና። ስለ ምክትታልኩም ደጊምና ነመስግን። ኣይትሙት፣ ኣይትሙት፣ ንስኻ ኣይትሙት። ንስኻ እንዶ ኣይትሙት፣ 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 ንስኻ ኣይትሙት፣ ንስኻ እንዶ ኣይትሙት። ሰማይ ናጓዕቢሉ ሳላ ሰርባ፣ መሬት ቃልዕሲሉ ሳላ ዛራ፣ ድኻይ ተሰሚዑ ሳላ ድምፂ፣ ፀሓይ ኣሎ ኢላ ሳላ ሓይሊ። ኣምባሳደር ኢለ ሰሚዕካ ታወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ስኻ፣ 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 ስኻ። ኣምባሳደር ኢለ ሰሚዕክ ዝያዳይ፣ ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ፣ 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 ስኺ። ዓለም ከላ ንኢሳይ ትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ ዓለም ከላ ንኢሳይ ትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ እንዳ ሞ ኸይከውን ስጋኻ ኢለ፣ ክንዳኻ